ዘዛርበኒ፣ ፐርከቲ ናተይ ዩቲዩብ ዘቢዞ ኣይረኣይን እዩ። ኣብቲ ናታ ሂዩመን ሄር እንዳሸጠት እንታይ ትብለን ነይራ? ነዚአን ኣዴታት ወይ ነዚኦም ካብ መንግስቲ ትነብሩ ሰባት ወይ ትነብራ ብዌስተርን ዩኒየን ጌርክን ክትሰዳለይ ትኽእላ ኢኽን፣ ኣይፈልጥዎን እዮም። እዚ ሓበሬታ ሓደገኛ እዩ። እዚኢታት እዩ ኣዛሪብኒ። ፐርከ ብሕልፊ ኣብዚኦም ወፃእተኛታት ያ ጀርመን እንድሕር ኮንካ ከማን ክንዲዚ ኣይፍትሽዎን እዮም ኣበይኻ ተውዕሎ። ብሕልፊ ኣባና ግን በቃ እቲኣ ሳንቲም ዝህቡና ክቋፃፀርዋ እዮም ዝደልዩ። በቲ ሓደ ወገን ከዓኒ ያ ፐርከ እስኻ ወዲ ዓዶም ኣይኮንካን፣ እዚ ኩሉ መሰል ይህቡኻ ኣለዉ። እቲ ክንደይ ሰብ እንዳተቃወሞም ተረዲኹምኒ? ሶ ሕጂ ብዌስተርን ዩኒየን ኮነ ኢልካ ክትሰዶ ከለኻ፣ ከምኡ ሓበሬታ ክትህብ ከሎ ሓደገኛ እዩ። እዚኢታት እዩ ዘዛርበኒ። ኣነ ስቕ ኢለ ንሰብ ዳውን ዝገብረሉ መገዲ ወይ ናቱ ጸጋ ዝዓጽወሉ መገዲ፣ ፐርከ ብዙሕ ሰብ ኣብዚ ብጌጋ ተረዲእኹምኒ ወይ ሓደ ክልተ ብዙሕ፣ መብዛሕቶም ምሳይ